Anu qalbii yaabise asama heefere. Anu qalbii yaabise asama heefere. Anu kullee hawweena kooxee laweehani. ወፃእን ዜና ፀብፃብ ስፖርትን ኣብ ምክትታል ኢኹም ፀኒሕኩም። እምበኣርከስ ናብቶም ሎሚ ምሸት ዝበልናዮም መደባት ኢና ክንሰግር። ኣብ ቅድሚት ተሰሪዑ ዘሎ መደብና መደብ ውሑስ ህይወት እዩ ክቐርበልኩም። ካብ 1 ክሳብ 7 ነሓሰ ዓለማዊ ሰሙናት ምጥባው ጸባ ጡብ ኣደን ተባሂለን ይዝከራ። ናይ ሎሚ ትሕዝቶ መደብና ንኣገዳስነትን ተራን ጸባ ጡብ ኣደ ዝድህስስ መደብ እዩ ክቐርበልኩም። ሰናይ ምክትታል። ሰላም ዝኸበርኩምን ዝኸበርክንን ተኸታተልቲ መደብ ውሑስ ህይወት፣ ከመይ ቀኒኹም? ካብ 1 ክሳብ 7 ነሓሰ ዓለማዊ ሰሙናት ምጥባው ጸባ ጡብ ኣደ ተባሂለን ይዝከራ። ነዚ ምኽንያት ብምግባር ናይ ሎሚ ትሕዝቶ መደብና ንኣገዳስነትን ተራን ጸባ ጡብ ኣደ ዝዳህሰሰ ኢና ከነቕርበልኩም። ኣቐዲምና ግን ንምክትታልኩም ብኣኽብሮት ንዕድም። ጸባ ጡብ ምጥባው። ምጥባው ማለት ንውላድኪ ካብ ኣካላትኪ ብዝወፅእ ጸባ ምምጋብ ማለት እዩ። ጸባ ጡብ ኣብ ጽክታት ጡብ እዮም ዝዳለዉ። ቀጺሉ በቶም ቱቦታት ናይ መሕለፊ ጸባ ኣቢሉ ናብ ጫፍ ጡብ ይበጽሕ። እቲ ህፃን ክጠቡ ማለት ጸባ ጡብ ክስሕብ እንከሎ ኣካላትኪ ፕሮላክተንን ኦክሲቶሲንን ዝበሃሉ ሆርሞናት ይፍኑ። ፕሮላክተን ነቶም ጸባ ዘፍርዩ ይቆጻጸር። ኦክሲቶሲን ከኣ ነቲ ዝተሰርሐ ጸባ በቶም ቱቦታት ክሓልፍ እንከሎ ይቆጻጸር። ጸባ ጡብ ኣደ ምምጋብ ንህፃን ብዙሕ ጥቕምታት እዩ ዝህቦ። ገለ ካብቶም ጥቕምታት ኩሎም ንቆልዓ ዘድልዩ መኣዛታት ኣብ ጸባ ጡብ ኣደ ይርከቡ። ጸባ ጡብ ኣደ ንህፃን ካብ ሕማማት ዝከላኸልሉ ጸረ ነፍሳት ኣለዎ። ስግኣት ናይ ዝተፈላለዩ ሕማማት ከም ኣዝማ፣ ቁጥዐ፣ ቀጸጽ፣ ከስዐ፣ ውፅኣትን ርኽሲ ናይ እዝንን ሳምቡእን ዝኣመሰሉ ይንኪ። ጸባ ጡብ ኣደ ብቐሊሉ ይሓቅቕ፣ ጽሩይን ንጹህን ከኣ እዩ። ጸባ ጡብ ኣደ ዝምገቡ ህፃናት ብኣተሓሳስብኦም በላሕቲ፣ ምስ ሰባት ጽቡቕ ዝምድና ዝምስርቱን ርጉእ ኣእምራዊ ኩነት ዘለዎምን እዮም። ድንገታዊ ሞት ድማ ይንኪ። ከምዚ ኣቐዲምና ዝጠቐስናዮ ጸባ ጡብ ረብሓታቱ ብዙሕ እዩ። እቲ ኣዝዩ ኣገዳሲ ዝገብሮ ድማ ኣድላይነቱ ብማዕረ ነታ ኣደን ህፃንን ብምዃኑ እዩ። ኣብ ህፃን ዝህቦ ረብሓ ተኸታቲልና ጸባ ጡብ እተጥቡ ኣደኸ እንታይ ረብሓታት እዩ ዘለዋ? ድሉውን ወጻኢታት ዘይሓትትን ምግቢ እዩ። ቅርጺ ኣካላትኪ ከም ዝሕሎ ይገብር። ድሕሪ ሕርሲ ማህፀን ንኽጭበጥን መድመይቲ ደው ንኽብልን ይሕግዝ። ኣብ መንጎ ኣደን ህፃንን ዘሎ ፍቕሪ ከም ዝሕየል ይገብር። ኣራሒቕካ ንምውላድ ድማ ይሕግዝ እዩ። ንብጥባው ኣተሓቋቑፋ ቆልዓ ከመይ ክኸውን ኣለዎ? ህፃን ክውለድ እንከሎ ብክፉት ኣፉ ናብ ጫፍ ጡብ ናይ ምቕራብ ባህሪ ሒዙ እዩ ዝውለድ። ስለዚ ነቲ ጫፍ ጡብ ናብ ከንፈርቲ ናጽላ ብምትንካፍ ኣፉ ከም ዝኸፍትን ንኽጠቡን ክትገብር ኣለዋ። ሰብነት ናጽላ ትኽ ዝበለ ይኸውን፣ ናብ ጡብ ኣዲኡ ድማ ይጥምት። ናብ ኣፍ ልብኺ ወይ ከብድኺ ብቐጥታ ዘይለገበ ኮይኑ ናብ ገጽኪ ክጥምት ከም ዝኽእል ይኸውን። ኣዲኡ ድማ ክሳዱን መንክቡን ብሓፈሻ ሙሉእ ሰብነቱ ብቕልጽማ ደጊፋ ክትሕዞ ኣለዋ። ኣብ ምጥባው ህፃን ማለት ናጽላ ኣብቲ ልክዕ ናብ ኣዒንቲ ኣዲኡ ክትጥምተሉ ዝኽእል ርሕቀት ክትሓዝ ይግባእ። ኣፍ ኣጸቢቑ ይኽፈት። ታሕተዋይ ከንፈር ንግዳም ይዕጸፍ። ጸሊም ሕብሪ ጫፍ ጡብ ዝዓበየ ክፋሉ ብላዕለዋይ ሸነኽ ይረአ። መንከስ ህፃን ኣብ ኣጥባት ይትንክፍ። ህፃን ናባኺ ክቐርብ ይግባእ። ዓቐን ከስዐ ሓድሽ ናይ ዝተወልደ ናጽላ ክንዲ ፍረ ወይኒ ወይ ባሊና ስለ ዝኾነ ካብ 5 ክሳብ 7 ሚሊ ሊትር ጸባ ጥራይ እዩ ዝሕዝ። ስለዚ እታ ኣደ ከተጥቡ እንከላ ነዚ ኣብ ግምት እትያ ደጋጊማ ከተጥቡ ይግባእ። መብዛሕትኦም ናጽላታት ካብ 8 ክሳብ 12 ግዜ ኣብ መዓልቲ ይጠቡ። ናጽላ ኣብ ዝጠበሉ ግዜ ከም ዝዓገበ ብኸመይ ትፈልጢ? ሀ፣ ህፃን ብህድኣት ብርኩት ማዕጎ ይጠቡ፣ ሓሓሊፉ እናዕረፈ። ለ፣ ህፃን ሓደ ወይ ክልተ ግዜ ምስ ጠበወ ክውሕጦ እንከሎ ክትርእዮ ወይ ክትሰምዕዮ ትኽእሊ። ሐ፣ ምጥባው ንዓኺ ምቹእን ቃንዛ ዘይብሉን እዩ። መ፣ ውላድኪ ጠብዩ ምስ ወድአ ነቲ ጡብ ይፍንዎን ዕጉብን ዝተዛነየን ኮይኑ ድማ ይረአ። ጡብኪ ድማ ድሕሪ ምጥባው ይፈኩስ። ብቑዕ ምጥባው ዝያዳ ጸባ ንኸተፍርይን ውላድኪ ንኸተዕግብን ይሕግዝ እዩ። ውላድኪ ነታ ሓንቲ ጡብ ምስ ፈነዋ ነታ ካልአይቲ ሃብዮ። እዚ ውላድኪ ንምፍራይ ዝያዳ ጸባ ጡብ ኣብ ክልቲኡ ኣጥባትኪ ንኽቕስቅሶን ንባዕሉ ድማ ዝያዳ መኣዛውን ኣዕጋብን ጸባ ጡብ ንኽረክብ የረጋግጽ። ዝኸበርክን ኣዴታትና፣ ጸባ ጡብ ኣደ እዚ ኩሉ ረብሓታት ካብ ሃለዎ እሞ ድማ ብዘይ ክፍሊት ካባና ናባና ካብ ኮነ ደይነጥበወሉ ምኽንያት ኣይህሉን እሞ፣ ሃየ ንደቅና ክሳብ 2 ዓመት ኣብ ዘሎ ግዜ ብዝግባእ ጸባ ጡብ ኣደ ንመግቦም። ቅነ ጸባ ጡብ ኣደ። ዝሓለፈ 30 ዓመታት ዓለማዊ ኪዳን ንትግባረ ጸባ ጡብ ኣደ ዝምልከት ቅነ ጸባ ጡብ ኣደ ኣብ ትሕቲ ዝብል ቴማ ብምዝካር ኣብ ምዕባዩን ምድጋፉን ኣብ ነፍሲ ወከፍ ዓመት ዓለማዊ ቅነ ጸባ ጡብ ኣደ ዝሕመረቱ ብዙሓት ጉዳያት ኣልዒሉ ክሰርሕ ጸኒሑ ኣሎ። ኤርትራ ድማ ኣካል ናይዚ ጉዳይ ብምዃና ኣብ ነፍሲ ወከፍ ዓመት ዝግባእ ንጥፈታት ክትካየድ ጸኒሓን ኣላን። ህፃን ውልድ ምስ በለ ኣብ ውሽጢ ፍርቂ ሰዓት ጸባ ጡብ ምጅማር፣ ክሳብ 6 ወርሒ ብዘይ ዝኾነ ተወሳኺ መግቢ ጸባ ጡብ ኣደ ጥራይ ምምጋብ፣ ካብ 6 ወርሒ ግቡእ መግቢ ምጅማር፣ ክሳብ 2 ዓመት ከዓ ጸባ ጡብ ምቕጻል ዝብል መትከል ብምርጓድ ነቲ ቁጽሪ ሞት ትሕቲ 5 ዓመት ህፃናት ብክልተ ሲሶ ምንካይ ዝብል ሓደ ካብ ሸቶታት ሚልዮንዮም ንኽብጻሕ ዝስራሓሉ ዘሎ እዩ። ኣብ ሃገርና ኣብ 2002 ከምኡውን ኣብ 2010 ብሃገር ደረጃ ኣብ ዝተኻየደ መጽናዕቲ ከም ዝሕብሮ ትሕቲ 2 ኣዋርሕ ኣብ 2002 79.4%፣ ኣብ 2010 85.7%፣ ካብ 2 ክሳብ 3 ኣዋርሕ ኣብ 2002 53.1%፣ ኣብ 2010 75.3%፣ ካብ 4 ክሳብ 5 ኣዋርሕ ኣብ 2002 25.8%፣ ኣብ 2010 ድማ 69% በጺሑ ነይሩ። ወላ እኳ ኣብ ናይ ጥዕና ገስጋስ ብዙሕ ምዕባለታት እንተተመዝገበ፣ ካብ ኣገባብ ኣመጋግባና ዝተመርኮሰ ግና ብዙሓት ብድሆታት ተራእዮም ይረኣዩ እውን ኣለዉ። ንኣብነት ብዙሓት ተመሓላለፍትን ዘይተመሓላለፍትን ሕማማት፣ ውሕስነት መግቢ ዘይምርግጋጽ፣ ጉድለት መግብን ኣመጋግባን፣ ሕጂ ኸዓ ብዓለም ደረጃ ዝተኸስተ ናይ ኮቪድ 19 እዮም። ሳዕቤን ናይ ሰብ ሰርሖ ጸባ፣ ናይ ኣደን ዕሸልን ፍቕሪ የጎናድብ፣ ተደጋጋሚ ሕማም፣ ዓጸቦ፣ ጉድለት ቫይታሚን ኤ፣ ሞት እውን የስዕብ። ቁጥዐን ናይ ማዕናጡ ዘይምቅዳውን፣ ተደጋጋሚ ሕማም የጓንፍ፣ ዘይንቡር ክብደት ምውሳኽ፣ በሊሕ ካብ ምዃን ምንካይ። ነደ ድማ ጥንሲ የጓንፋ፣ ዋሕዲ ደም፣ መንሽሮ ናይ ጡብን ማህፀንን የጋጥማ፣ ኣከባቢያዊ ብከላ ማለት ማይ፣ መሬትን ኣየርን፣ ብብዝሒ ጽሩይ ማይ፣ ነዳዲ ዕንጨይቲ፣ ሃልኪ ጸዓት እውን ከጋጥም ይኽእል። ሳዕቤን ናይ ሰብ ሰርሖ ጸባ እዚ ካብ በልና፣ ውፅኣት ብጠንቂ ዘይግቡእ ኣመጋግባ ድማ እዞም ዝስዕቡ እዮም። ጸባ ጡብ ጥራይ ዝወስዱ ውፅኣት ናይ ምትሓዝ ክእለቶም 1% እዩ። ጸባ ጡብን መኣዛዊ ዘይኮኑ ፈሰስትን ዝወስዱ ቆልዑ 3.2% ውፅኣት ናይ ምትሓዝ ተኽእሎ ኣለዎም። ጸባ ጡብን መኣዛዊ ትሕዝቶ ዘለዎ ተወሳኺ መግብን ዝወስዱ 13.3% ውፅኣት ናይ ምትሓዝ ተኽእሎ ኣለዎም። ጸባ ጡብ ፈጺሞም ዘይወስዱ ድማ 17.3% ውፅኣት ናይ ምትሓዝ ተኽእሎ ኣለዎም። ኣመጋግባና ጽላታትን ዕሸላትን ኣብ ግዜ ለበዳ ኮቪድ 19። ኣብ ዝተገብረ መጽናዕቲ ከም ዝሕብሮ ብኮቪድ 19 ዝሓመማ ኣዴታት ካብ ዝተረኽበ ውፅኢት መርመራ ኣብ ግዜ ጥንሲ ናብ ዕሸል ከም ዝመሓላለፍ ዘረጋግጽ መጽናዕቲ የለን። ከምኡ እውን ካብ ሓራሳት ዝተወስደ ቅምሶ ልግዐ ጸባ ጡብ ካብ ቫይረስ ነጻ ምዃኑ እዩ ዝሕብር። ስለዚ ነቲ ኣቐዲሙ ዝወፀ ሃገራዊ ለበዋ ምኽታል ኣገዳሲ እዩ። እሞ እቲ ሃገራዊ ለበዋ ደኣ እንታይ ዝብል እዩ? ጸባ ጡብ ኣደ ኣብ ውሽጢ ፍርቂ ሰዓት ናይ ሕርሲ ክጅምር ኣለዎ። ክሳብ 6 ኣዋርሕ ጸባ ጡብ ኣደ ጥራይ ክወሃብ ኣለዎ። ኣብ ርእሲ ጸባ ጡብ ኣደ ንኹሎም ቆልዑ ተወሳኺ መግቢ ካብ 6 ወርሒ ክጅመረሎም ኣለዎ። ጸባ ጡብ ኣደ ክሳብ 2 ዓመት ወይ ድሕሪኡ ክወሃቦም ኣለዎ። ብኤችኣይቪ ዝተለኽፋ ኣዴታት ብዛዕባ ምጥባው ምኽሪ ምሃብን ምድጋፍን። ብሕማም ኮቪድ-19 ዝተጠርጠራ ወይ እውን ዝሓመማ ኣዴታት። ዘጥብዋ ኣዴታት ምስ ውላደን ኣካላዊ ምትንኻፍ ዘለወን ኣብ ዝምግባሉ ግዜ ብዝከኣል መጠን ቅድምን ድሕርን ምሕቋፍ ዕሸል ጽሬት ኣእዳወን ክሕልዋ ብማይን ሳሙናን ክሕጸባን ይግብአን። ቅድሚ ምሕቋፍ ህፃን ማስኬራ ወይ መሸፈኒ ኣፍን ኣፍንጫን ምጥቃም። ወትሩ ነቲ ንትንክፎ ንብረት ከም ጣውላ፣ ማዕጾ፣ መስኮት ወዘተ ምጽርራይ። መመገብን መሳርሒ ኣቑሑትን ብጽሬት ምሓዝ። ኮቪድ-19 ዘስዕቦ ስነ ኣእምራዊ ጸቕጢ። ኣዴታት ክህልወን ዝኽእል ሸቕሎትን ጸቕጥን ልዑል ስለ ዝኾነ ምኽሪ ብዛዕባ ምጥባው፣ ማሕበረ ኣእምራዊ ሓገዝ ከምኡ እውን ተግባራዊ ናይ ኣመጋግባ ሓገዝ ክግበረለን ይግባእ። ሓራስ ከተጥብወሉ ኣብ ዘይትኽእለሉ ደረጃ ምስ እትበጽሕ ብውሑስ መንገዲ ሓሊባ ንውላዳ ብኹባያ ከም ዝምገብ ምግባር፣ ፈጺማ ጸባኣ ኣብ ክትሓልበሉ ዘይትኽእል ደረጃ እንተተበጺሑ ግን ቅቡል ብዝኾነ መንገዲ ብቐሊሉ ክርከብ ዝኽእል መተካእታ ማለት ጸባ እንስሳታት ክጅመረሉ ይከኣል። መተካእታ ጸባ ኣብ ዝጅምረሉ እዋን ድማ ጽሬቱ ብዝተሓለወ መትሓዝን ኩባያን ማንካን ክንጥቀም ይግባአና። ተወሳኺ ምግቢ ዝጀመሩ ብኮቪድ-19 ዝተጠርጠሩ ህፃናት። ህፃናት ብሕማም ኣብ ዝጥቅዕሉ እዋን መጠን ፈሳሲ ኣካላቶም ክዕቀብ፣ ህፃናት ክበልዕዎ ዝኽእሉ ካብ ጸባ ጡብ ኣዲኦም ጀሚርካ ዝተፈላለዩ ምግቢ ንኣብነት ፈሰስቲ ከም ስብቆ፣ ጽማቕ፣ ሸውሃት ዝኸፍቱን ክምገቡ ይግባእ። ኣለይቲ ኣብ ኣመጋግባ ዝሓመሙ ህፃናት ክዝክርዎ ዝግባእ፣ እዞም ህፃናት ምእንቲ ባሂልዎም ክምገቡን ሸውሃቶም ምእንቲ ክኽፈትን ካብቲ ኣብ ልሙድ እዋን ዝወሃቦም ምግቢ ዝሓሸ ትሕዝቶ ዘለዎን እንዳቐያየርካን ምምጋቦም። ተወሳኺ ምግቢ። ተወሰኽቲ ምግቢ ማለት ንህፃን ድሕሪ 6 ወርሒ ኣብ ልዕሊ ጸባ ጡብ ኣደ ምግቢ ምጅማር ማለት እዩ። ካብ ኩሉ ዓይነት ምግቢ ሓዋዊስካ ምምጋብ ድማ እቲ ዝበለጸ እዩ። ንጸባ ጡብ ደገፍ ምሃብ። ንሰብ ሞያ ጥዕና ኣብ ምድጋፍ ጸባ ጡብ ኣደ ዓቕሞም ምብራኽ። ሰብ ሞያ ጥዕና ንኮማዊ ሞያዊ ጥዕና ዓዲ ኣብ ጸባ ጡብ ኣፍልጦኦም ምብራኽን ከባቢኦም ንዝርከባ ኣዴታት ደገፍ ምሃብን። ኣብ ግዜ ሽግር ከም ባህርያዊ ሓደጋ፣ ለበዳ ኮቪድ-19 ወዘተ ጸባ ጡብ ኣደ ጥዕና ዕሸላትን ህፃናትን ኣብ ምሕላው ዓቢ ግደ ስለ ዘለዎ ነደ ከተባብዕዋ ይግባእ። ምውሓስ ጸባ ጡብ ኣደ ናይ ኩሉ ሓላፍነት እዩ። እማመታት ናይ ኣመጋግባ ጸባ ጡብ መወሰኽታ ምግብን እማመታት ናይ ኣመጋግባ ጸባ ጡብ መወሰኽታ ምግብን ኣብ ዝኾነ ዓለማዊ ለበዳ ወይ ከምዚ ሕጂ ኣጋጢሙ ዘሎ ዓለም ለኻዊ ለበዳ ኮሮና ቫይረስ 19 ክቕየር የብሉን። ብዝያዳ እኳ ደኣ ክንድግፎን ክንቆጻጸሮን ክንከላኸለሉን ክንጉስጉሰሉን ይግባእ። ከም ዝሰረተ ጎስጓስ ብዛዕባ ሰብ ዝሰርሖ ጸባ ብመንጽር ጸባ ጡብ ኣደ ምክያድ፣ ኣብ ማዕከናት መራኸቢ ብዙሃን ድማ ቀጻሊ ጎስጓስ ምግባር።